እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና፣ ሰዓት 9 ኣኺሉ። ንሎሚ ዓርቢ 25 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ፣ ፈለማ ኣርእስተ ዜና። ፕረዚደንት ኢሳያስን ፕረዚደንት ሰሪል ራማፎዛን ርክብ ኣካይዶም። ሚኒስትሪ ሕርሻ ተርእዮ ኣንበጣ ምድረ በዳ ምስ ዝኽሰት ህዝብን ሰራዊትን ኣብ ጥቕኦም ዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ጸዊዑ። ኣዛዚ ፖሊስ ዞባ ደቡብ ምስ ህዝቢ ንኡስ ዞባ ደቀምሓረ ርክብ ኣካይዱ። ኣሜሪካ ንፓይሎታት ዩክሬን F-16 ዝዓይነተን ነፈርቲ ኲናት ንምምራሕ ዘኽእል ስልጠና ከም እትህብ ኣፍሊጣ። ማእከላይ ባንክ ቱርኪ ንመጠን ወለድ ናብ 25 ሚእታዊት ክብ ከም ዘበሎ ሓቢሩ። መንግስቲ ግሪክ ኣብ ሃገሩ ተኸሲቱ ንዘሎ ባርዕ መሮር ከም ዘበገሱ ዝጠርጠሮም ልዕሊ 80 ሰባት ቀይዱ። ዝርዝር ዜና። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ደቡብ ኣፍሪቃ ሰሪል ራማፎዛን ሎሚ ኣብ ሰዓታት ቀትሪ ኣብ ከተማ ጆሃንስበርግ ርክብ ኣካይዶም። ኣብ ክልተኣዊ ዝምድና ብዝምልከት ክልቲኦም መራሕቲ ንኣገዳስነት ምዕዛዝ ዝምድናታት ኤርትራን ደቡብ ኣፍሪቃን ንረብሓ ክልቲኡ ህዝብታትን ኪንኡን ብምግንዛብ፣ ኣብ መጻኢ ብርክባት ላዕለዎት ሰበ ስልጣን ዝያዳ ንምድልዳሉ ክስራሕ ተረዳዲኦም። ፕረዚደንት ኢሳያስ ኣፈወርቅን ፕረዚደንት ሰሪል ራማፎዛን ሓባራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት ኣብ ዝገበርዎ ዘተ፣ ሓባራዊ ብልጽግና ህዝብታት ንምርግጋጽ ምትእስሳሮምን ምውህሃዶምን መሰረታዊ ከምዝኾነ ብምጥቃስ፣ ኣፍሪቃዊ ሕብረትን ቀጽሪ ብሪክስን ኣብዚ መዳይ እዚ ብኣተኩሮ ክሰርሑ ኣገዳሲ ከምዝኾነ፣ እዚ ክውን ክኸውን ድማ ምህዳስ ኣፍሪቃዊ ሕብረትን ምሕያል ቀጽሪ ብሪክስን ከምዘድሊ ተገንዚቦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመርን፣ ብወገን ደቡብ ኣፍሪቃ ድማ ሚኒስተር ጉዳያት ወጻኢ ሚስስ ናሎዲ ፓንዶር ተረኺቦም ነይሮም። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቅን ምስኡ ዝተጓዓዘ ልኡኽን ካብ ከተማ ጆሃንስበርግ ኣስታት 30 ኪሎ ሜትር ርሒቑ ኣብ ዝተደኮነ ትካል ቴክኖሎጂ ህንጻ ሃይድሮፎርም ዑደት ኣካይዱ። እዚ ትካል እዚ ተገጣጣሚ ሕጡብ፣ ከምኡ እውን ንምድሪ ቤትን ናሕስን ዘገልግል ተርኒኽን ንዕኡ ዝሰርሕ ማሽነሪታትን ዘፍሪ ኮይኑ፣ ሃልኪ ቸሜንቶን ተንዲኖን ዝንኪ ምዃኑ ኣካየድቲ ናይ ትካል ገሊጾምሉ። ሚኒስትሪ ሕርሻ ኣብ ሃገርና ተርእዮ ኣንበጣ ምድረ በዳ ምስ ዝኽሰት ህዝብን ሰራዊትን ኣብ ጥቕኦም ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ጸዊዑ። ኣብ ዝሓለፈ ኣዋርሕ ኣብ ሃገርና ኣብ ዝተፋረዮ ኩብኩብታ ከጋጥም ዝጸንሐ ምጡን ለበዳ ኣንበጣ ምድረ በዳ፣ ሳላ ምሉእ ውህደት ክኢላታት ሕርሻ፣ ምምሕዳራት፣ ህዝብን ሰራዊትን ኣብዚ እዋን እዚ ኣብ ርጉእ ኩነታት ከም ዝርከብ ጠቒሱ፣ ይኹን እምበር ኣብ ብዙሕ ከባቢታት ዞባ ጋሽ ባርካ ዝረአ ንዘሎ ኣንበጣ ገረብ ንምቁጽጻር ክኢላታትን ህዝብን ኣብ ንጡፍ ስራሕ ከም ዝርከቡ ሓቢሩ። መሰረት መግለጺ ማእከል ትንበያን ሓበሬታን ኩነታት ኣየር ኢጋድ፣ ICPAC፣ ከምኡ እውን ሓበሬታ ዓለማዊ ውድብ መግብን ሕርሻን ኣብዚ እዋን እዚ ኣብ ብርክት ዝበላ ሃገራት ቀርኒ ኣፍሪቃ፣ ብፍላይ ድማ ኣብ ጎረባብትና ሃገራት፣ ተርእዮ ኣንበጣ ምድረ በዳ ከም ዘሎ ሚኒስትሪ ሕርሻ ናብ ኣገልግሎት ዜና ኣብ ዝለኣኾ ሓበሬታ ኣፍሊጡ። ሚኒስትሪ ሕርሻ ነዚ ሓበሬታን ህልው ኩነታትን ምርኩስ ብምግባር፣ ከጋጥም ንዝኽእል ስግረ ዶባዊ ተርእዮታት ለበዳ ኣንበጣ ምድረ በዳ ብውህደት ንምምካት ዘድሊ ምድላዋት ይገብር ከም ዘሎ ብምሕባር፣ ህዝቢ ብሓፈሻ፣ ሓረስቶትን ሰራዊትን ድማ ብፍላይ ዝኾነ ተርእዮ ኣንበጣ ምድረ በዳ ምስ ዘጋጥም ብቕልጡፍ ክሕብሩ ኣተሓሳሲቡ። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽሊያ ምስ ህዝቢ ንኡስ ዞባ ደቀምሓረ ብ23 ነሓሰ ርክብ ኣካይዱ። ኣብቲ ልዕሊ 900 ህዝቢ ዝተሳተፍዎ ርክብ፣ ኮሎኔል ዘሚካኤል፣ ፖሊስ ብዘይ ደገፍ ህዝቢ፣ ህዝቢ ድማ ብዘይ ህላወ ፖሊስ ማሕበራዊ ክብሪ ዘለዎ ሰላም ከስተማቕር ከም ዘይክእል ጠቒሱ፣ ኣብ ንኡስ ዞባ ደቀምሓረ ብቀዳማይ መንፈቕ ናይዚ ዓመት እዚ 95 ገበናትን 137 በደላትን ከም ዝተፈጸመ ሓቢሩ። ኣብ ዞባ ደቡብ ዝተፈጸሙ ገበናትን በደላትን ብዕድመን ጾታን ብምብራህ ድማ፣ ኣብቲ ዞባ 617 ገበናትን 1439 በደላትን ከም ዝተፈጸመን፣ ካብቶም ኣብ ገበን ተሳቲፎም ዘይተረኽቡ 134፣ እቶም 40 ካብ ንኡስ ዞባ ደቀምሓረ ምዃኖምን ብምንጻር፣ ነበርቲ ንኡስ ዞባ ደቀምሓረ ፈጸምቲ ገበን ኣብ መንጎኦም ምህላዎም ተገንዚቦም ኣብ ምቅልዖም እጃሞም ከበርክቱ ጸዊዑ። ተሳተፍቲ ርክብ ድማ ሰኣን ኣፍልጦ ገበን ስለ ዝፍጸም ንቕሓት ህዝቢ ንምዕባይ ፖሊስ ተደጋጋሚ ሰሚናር ከካይድ፣ ገበናትን በደላትን ዝፍጽሙ ምስቲ ገበን ዝዳረግ መቕጻዕቲ ክውሰነሎም፣ ምቕዋም ኮማዊ ፖሊስ ውጽኢቱ ኣድማዒ ስለ ዝኾነ ንምሕያሉ ክስራሕን ዝብሉን ካልእን ርእይቶታት ኣቕሪቦም። ኣብ መዛዘሚ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘይተሳትፎ ህዝቢ ዝምከት ዝኾነ ነገር ስለ ዘየለ ህዝቢ ሸለልትነት ወጊዱ ምስ ፖሊስ ምትሕባር ኣብ ምቅልዖም እጃሙ ከበርክት ተላብዩ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንመናበይ ስድራ ስውኣት 15,220 ኤውሮ፣ 10,800 ክሮነርን 30,000 ናቕፋን ከም ዘበርከቱ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። እቲ ወፈያ ብማሕበር ሕልናዊ መኸተ ዝፍለጡ ነበርቲ ጀርመን ኣብ ርእሲቲ ኣብ 2022 ዝሓዝዎም ሽዱሽተ ስድራ ስውኣት፣ ኣብዚ ዓመት እዚ ተወሰኽቲ 10 ስድራ ስውኣት ንምንባይ 6,700 ኤውሮ፣ ነበርቲ ኑረንበርግን ከባቢኣን ጀርመን ሓሙሽተ ስድራ ስውኣት ንምንባይ 3,430 ኤውሮ፣ ነበርቲ ዝዋልንን ከባቢኣን ሆላንድ ኣርባዕተ ስድራ ስውኣት ንምንባይ 2,880 ኤውሮ፣ ኤርትራዊ ነባሪ ሆላንድ ክልተ ስድራ ስውኣት ንምንባይ 1,440 ኤውሮ፣ ካልእ ኤርትራዊ ነባሪ ሆላንድ ሓንቲ ስድራ ስዉእ ንምንባይ 720 ኤውሮ ዘወፈይዎ እዩ። ብዘይካዚ፣ ማሕበር ኤርትሮ ጀርመን ዓመታዊ ሰለስተ ስድራ ስውኣት ንምንባይ ዝወሰድዎ ተበግሶ ብምቕጻል፣ 30,000 ናቕፋ፣ ማሕበር ቢን ኦከር ሽወደን ድማ ሓንቲ ስድራ ስዉእ ንምንባይ 10,800 ክሮነር ሽወደን ከም ዘወፈዩ ሓበሬታ ሚኒስትሪ ዕዮን ማሕበራዊ ድሕነትን ኣመልኪቱ። ኣቐድም ኣቢሉ እውን ማሕበር ሽዑላ ኖርወይ ንመሰሰኒ ማዕከን ሕድሪ ሰማእታት 10,000 ክሮነር ኖርወይ ኣበርኪቶም ምንባሮም ይፍለጥ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ንዩክሬን ገዚፍ ወታደራዊ ደገፍ ትገብር ዘላ ኣሜሪካ ንፓይሎታት እታ ሃገር F-16 ዝዓይነተን ነፈርቲ ኲናት ንምምራሕ ዘኽእል ስልጠና ከም እትህብ ኣፍሊጣ። ዴንማርክን ሆላንድን ነተን ስራሓት ኣሜሪካ ዝኾና ዘመናውያን ነፈርቲ ኲናት ኣብ ዝሓለፈ ቀረባ መዓልታት ናብ ዩክሬን ክልእኸአን ከም ዝወሰና ይዝከር። ነቶም ፓይሎታት ዝሕግዝ ስልጠና ካብ ዝመጽእ ወርሒ መስከረም ኣብ ኣሜሪካ ክካየድ ምዃኑ ድማ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ ኣሎ። እቲ ስልጠና ክሳብ 8 ኣዋርሕ ክወስድ ከም ዝኽእል ዝሓበረ ፔንታጎን፣ ግሪክ እውን ኣብቲ ስልጠና ከም እትተሓጋገዝ ገሊጹ ኣሎ። ምልኣኽተን ዘመናውያን ነፈርቲ ንኲናት ዩክሬን መሊሱ ዘኸርር ምዃኑ ዝገለጸ ፕረዚደንት ቭላድሚር ፑቲን፣ ሃገሩ ንምዕናወን ስጉምቲ ከም እትወስድ ኣጠንቂቑ ኣሎ። ሩስያ ካብተን ሃገራት ምዕራብ ናብ ዩክሬን ዝልእኽኦ ዘለዋ ኣጽዋር ብርክት ንዝበለ ካብ ስራሕ ወጻኢ ከም ዝገበረት ጸብጻባት የረድኡ። ማእከላይ ባንክ ቱርኪ ንመጠን ወለድ ሃገሩ ናብ 25 ሚእታዊት ክብ ከም ዘበሎ ትማሊ 24 ነሓሰ ኣፍሊጡ። እቲ ስጉምቲ ንኣወፈርቲ ብምትብባዕ ተሃስዩ ንዘሎ ቁጠባ ሃገሩ ከበራብሮ ከም ዝኽእል መንግስቲ ቱርኪ ኣሚቱ ኣሎ። ይኹን እምበር፣ እቲ ውሳኔ ንመጠን ዝቕባበ ዘዕቢ ብምዃኑ ቁጠባዊ ሳዕቤናቱ ቀሊል ከም ዘይከውን ክኢላታት ናይቲ ዓውዲ የጠንቅቑ ኣለዉ። መጠን ዝቕባበ ባጤራ ሊራ ብመጠን ዶላር ኣሜሪካ ኣብ ዝሓለፈ ወርሒ ሓምለ ኣስታት 48 ሚእታዊት ከም ዝበጽሐ ዝጠቕሱ ጸብጻባት፣ ኣብ ቀዳማይ ርብዒ 2024 ናብ ኣስታት 60 ሚእታዊት ክብ ክብል ከም ዝኽእል ይእምቱ። ቁጠባ ሓያሎ ሃገራት ኤውሮጳ፣ ብፍላይ ድሕሪ ክስተት ኮሮና ቫይረስን ምውላዕ ኲናት ዩክሬንን ብኸቢድ ከም እተሃስየ ይግለጽ። ክሊማዊ ምምዝባል እውን ከቢድ ቁጠባዊ ቅልውላው የኸትል ከም ዘሎ ክኢላታት ይሕብሩ። መንግስቲ ግሪክ ኣብ ሃገሩ ተኸሲቱ ንዘሎ ባርዕ መሮር ከም ዘበገሱ ዝጠርጠሮም ልዕሊ 80 ሰባት ኣብ ትሕቲ ቀይዲ ኣእትዩ። እቲ ኣብ ሰሜናውን ምዕራባውን ሃገሩ ተኸሲቱ ዘሎ ባርዕ ደይ መደይ ኢልካ ብውልቀ ሰባት ከም ተፈጸመ ዝገለጸ መንግስቲ፣ ተወሰኽቲ ጥርጡራት ኣብ ትሕቲ ቀይዲ ንምእታው መስርሕ ይቕጽል ከም ዘሎ ኣረዲኡ። እቶም ጥርጡራት ገበነኛታት ኮይኖም እንተተረኺቦም ኣብ ልዕሊኦም ከቢድ መቕጻዕቲ ከም ዝብየን ሰብ መዚ ግሪክ ሓቢሮም። በቲ ሓደጋ ዛጊት 20 ሰባት ከም ዝሞቱ፣ ኣብ ልዕሊ ንዋትን ኣከባብን ድማ ከቢድ ዕንወት ከም ዝወረደ ጸብጻባት የረድኡ። ብሰንኪ እቲ ገና ኣብ ትሕቲ ቁጽጽር ዘይወዓለ ባርዕ መሮር ዓሰርታት ኣሽሓት ካብ መንበሪኦም ከም ዝገዓዙ እውን ተፈሊጡ ኣሎ። እቲ ሓደጋ ኣብ ግሪክ ድሕሪ 2009 እቲ ዝዓበየ ሰብኣውን ንዋታውን ክሳራታት ዘውረደ ምዃኑ እዮም ጸብጻባት እታ ሃገር ዝጠቕሱ። ኣብዚ እዋን እዚ ኣብ ሓያሎ ሃገራት ማዕበላዊ ዋዒ ዘንቀሎ ሓደጋታት ባርዕ ተኸሲቱ ከም ዘሎ ይፍለጥ። ኣብ ኒጀር ስልጣን ሒዙ ዘሎ ወታደራዊ ጉጅለ ብልዕሊ ሃገሩ ዝኾነ መጥቃዕቲ ምስ ዝካየድ፣ ሰራዊት ማልን ቡርኪና ፋሶን ቀጥታዊ ወታደራዊ ምትእትታው ብምክያድ ኣብ ምብድሁ ክተሓባበራ ፍቓድ ከም ዝሃበ ትማሊ 24 ነሓሰ ኣፍሊጡ። ወታደራዊ ጉጅለ ኒጀር ነዚ ዝገለጸ፣ ሚኒስትራት ጉዳያት ወጻኢ ቡርኪና ፋሶን ማልን ትማሊ 24 ነሓሰ ናብ ርእሰ ከተማ ኒጀር ኒያሜ ብምብጻሕ፣ ምስ ላዕለዋይ መራሒ ናይቲ ዕልዋ መንግስቲ ዝፈጸመ ወታደራዊ ጉጅለ ጀነራል ዓብዱራሕማኒ ቲያኒ ኣብ ዘካየድዎ ርክብ እዩ። ክልቲኤን መሻርክቲ ሃገራት ንህዝብን መንግስትን ኒጀር ኣብዚ ናይ ለውጢ እዋን ክደጋግፋ ድልዋት ምዃነን ብምርጋፀን ድማ እቲ ወታደራዊ ጉጅለ ኣብ ዘውፅኦ መግለጺ ኣነጺሩ። ማልን ቡርኪና ፋሶን ኣብ ኒጀር ዝካየድ ዝኾነ ዓይነት ወታደራዊ ምትእታው ኣብ ልዕሊአን ካብ ዝፍጸም ምጥሓስ ልኡላውነት ፈለየን ከም ዘይርእዮ ኣጠንቂቐን እየን። እቲ ብ26 ሓምለ ዕልዋ ብምፍጻም ኣብ ኒጀር ስልጣን ሒዙ ዘሎ ወታደራዊ ጉጅለ ስልጣን ናብ ሲቪላዊ ምሕደራ ከሰጋግር 3 ዓመታት ከም ዘድልዮ ንዘሕለፎ ውሳኔ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ከም ዝነጸጎ ይፍለጥ። እቲ ዞባዊ ውድብ ቀጥታ ወታደራዊ ምትእታው ክካየድ እውን ወሲኑ እዩ። ኣውስትራልያን ፊሊፒንስን ሎሚ 25 ነሓሰ ባሕሪ ደቡብ ቻይና ሓበራዊ ወታደራዊ ልምምድ ከም ዘካየዳ ተሓቢሩ። ኣብቲ ልምምድ 560 ናይ ፊሊፒንስን ኣስታት 1200 ናይ ኣውስትራልያን ወታደራት ከም ተሳተፉ ዝጠቕሱ ጸብጻባት መራኽብን ነፈርትን ኲናት ክልቲአን ሃገራት ብቐጥታዊ ተኹሲ ዝተሰነየ ልምምድ ከም ዘካየዳ ሓቢሮም። እቲ ልምምድ ኣብታ ብጸጋታት ዓሳ ሃብታም ዝኾነ ንቻይናን ፊሊፒንስን ዘከራኽር ከባቢታት ምክያዱ ካብ ቻይና ተሪር መልሰ ግብሪ ክወሃቦ ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ገሊጾም። መንግስቲ ቻይና ጉዳይ ባሕሪ ደቡብ ቻይና ኣብቲ ስትራቴጂካዊ ማያዊ ኣካል እጀታ ብዘለወን ሃገራት ዘካይዶ ቀጥታዊ ዝርርብ ጥራይ ክፍታሕ ከም ዘለዎ ከም ዝኣምን እዩ ብተደጋጋሚ ክገልጽ ጸኒሑ። መንግስቲ ፊሊፒንስ ኣብዚ ዓመት እዚ ምስ ኣሜሪካ ዝነበሮ ጸጥታዊ ዝምድናታት ምድልዳል እታ ሃገር ተወሳኺ ወታደራዊ ማዓስከራት ኣብ መሬቱ ክትድኩን ምፍቃዱ ዝፍለጥ እዩ። ዜናታት ንምዝዛም ኣርእስታት ዜና ክደግመልኩም። ፕሬዚደንት ኢሳያስን ፕሬዚደንት ሰሪል ራማፎዛን ርክብ ኣካይዶም። ሚኒስትሪ ሕርሻ ተርእዮ ኣንበጣ ምድረ በዳ ምስ ዝኽሰት ህዝብን ሰራዊትን ኣብ ጥቕኦም ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ጸዊዑ። ኣዛዚ ፖሊስ ዞባ ደቡብ ምስ ህዝቢ ንኡስ ዞባ ደቂ ምሓረ ርክብ ኣካይዱ። ኣሜሪካ ንፓይሎታት ዩክሬን F-16 ዝዓይነተን ነፈርቲ ኲናት ንምምራሕ ዘኽእል ስልጠና ከም እትህብ ኣፍሊጣ። ማእከላይ ባንክ ቱርኪ ንመጠን ወለድ ናብ 25 ሚእታዊት ክብ ከም ዘበሎ ሓቢሩ። መንግስቲ ግሪክ ኣብ ሃገሩ ተኸሲቱ ዘሎ ባርዕ መሮር ከም ዘበገሱ ዝጠርጥሮም ልዕሊ 80 ሰባት ቀይዱ። እምበኣር ዝኸበርኩም ተዓዘብቲ፣ ንሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ ምሸት።